ብዙሕ ግዜ እየ መሊሰዮ። ማድሪ ኣብዚ ኣንደርስታንዲን ተመሊሱ ነይሩ። ኣብ ናይ ኣምሓርኛ ሙምኪን 10 ግዜ ተመሊሱ፣ ኣብ መጅልስና፣ ያኒ ካብ ቀደም ኣትሒዙ እዩ ዝሕተት እዚ ሕቶ እዚ። ዳዕዋ ጽቡቕ እዩ ኣብ እስልምና። ادع إلى سبيل ربك بالحكمة إلى آخر الآية። ادع كنتم خير أمة أخرجت للناس። ያኒ ብዳዕዋ ረቢ ስብሓነ ወተዓላ ኡመት ሙሓመድ ላዕሊ ሰቒልዋ። ما نخالف في هذا። ላኪን ኣውለውያት ዝበሃል ኣሎ። ፈርዲ ከይሰገድካ ሱና ንኽትሰግድ ሓቂቀተን ካብ ሓቂ ዝረሓቐ እዩ እዚ ነገር እዚ። ደቅኻ ከይቀለብካ ካልእ ደቂ ክትቅልብ በርዱ ካብ ሓቂ ዝረሓቐ እዩ። ስለዚ ብዛዕባ ናይ ዳዕዋ እንድሕር ክንዛረብ ኮንና፣ ሕጂ እኳ ክዛረብ ኣይደሊን፣ ምኽንያቱ ነዊሕን ሰፊሕን እዩ። ዳዕዋ ከም ዘለዎ ፍቱው ኮይኑ እንከሎ ግን፣ እዚ ሕጂ ንብሎ ዘለና ናይ ዳዕዋ ጉዳይ 40 መዓልቲ ኣብ ዓመት ክትወጽእ፣ 4 ወርሒ ኣብ ሓያት ናህካ ክትወጽእ፣ ኩሉ ሸህር 3 ዮም ክትወጽእ፣ هذا شرعه الشيخ محمد إلياس الهندي، ليس شرع النبي صلى الله عليه وسلم هذا. النبي صلى الله عليه وسلم شرع لنا ثلاث أشياء فقط። ብሩህ እዩ። ሓታ እቶም ዓበይቲ ዑለማ ከም ሸኽ መሓመድ ሳልሕ ብን ዑተይሚን ነዚ ነገር እዚ ክዝክሩ እንከለዉ ብጣዕሚ ተገሪሞም ይዝክርዎ። ረሱል ሰለላሁ ዐለይሂ ወሰለም ኣብ ሓዲስ ሰሒሕ እንታይ ይብሉ? لا تشد الرحال إلا إلى ثلاث። ንሓደ ንዒባዳ ኢልካ ረቢ ክፈትወለይ ኣጅሪ ክበኒ ኢልካ መዓንጣኻ ሸጥ ኣቢልካ ስንቅኻ ሒዝካ ፈረስካ ኣዳሊኻ ናይ መንገዲ ስንቂ ኩሉ ኣዳሊኻ ረቢ ክፈትወለይ ረቢ ኣጅሪ ክበኒ ኢልካ ትጓዓዘን ሰለስተ ጥራሕ እየን ኢሎም ረሱል ሰለላሁ ዐለይሂ ወሰለም። المسجد الحرام ንሓጅን ንዑምራን ትኸይድ። ንዝያራ እውን ትኸይድ። ومسجدي هذا اللي هو መስጂድ ነገር የለን። ያኒ ሰሒሕ ሰሓባ ዳዕዋ ወፁ ነይሮም፣ لكن ما كان فيهم 40 يوم في السنة، 4 شهور في العمر، ነዚ ነገር እዚ ክዝክሩ እንከለዉ ብጣዕሚ ተገሪሞም ይዝክርዎ። ከምኡ ዝበሃል ነገር ኣይነበሮምን። أبد. لو قرأت كتب الحديث كلها، لو قرأت القرآن كله، لو قرأت كتب الفقه كله، لا تجد هذا. ኣነ ግረም ነይረ ንባዕለይ እንታይ እዩ ይብል ነይረ። ላኪን እቲ ነዚ ዝኣሰሰ ሰብ ሸኽ መሓመድ ኢልያስ ዝበሃሉ ህንዲ፣ ኣነ ኣብ ህንዲ ከይደ ቀብሪ ናይዞም ሸኽ እዚኦም ርእየዮ። ኣብ ጥቕኡ መስጊድ ኣሎ፣ ያኒ ብዙሕ ነገር ይግበር ኣብኡ። ላኪን هو ሸይኽ ናይ ጀማዓት ተብሊግ ናይ ዳዕዋ ሙኣስስ ህንዲ እዩ። ይሓይሽ ኢሉ ዝገበሮ ነገር እዩ እዚ ነገር እዚ። እዚ ሸኽ እዚ ወላሂ 4 ወርሒ ኣብ ዕምሩ እንተወፂኡ እኮ ፅቡቕ እዩ። 40 መዓልቲ ብዓመት ወ3 መዓልቲ ብወርሒ። هذا شرع الشيخ محمد إلياس. ونحن نأخذ شرعنا من مين؟ من النبي صلى الله عليه وسلم، من القرآن أو السنة. እዚ ሓደ። أي إنسان، جماعة التبليغ 20 سنة ናቅሽናዮም። እስኪ أي دليل ኣምፅኡ፣ እዚ ናይ 4 ወርሒ፣ ናይ 40 መዓልቲ፣ ናይ 3 መዓልቲ ገለ መለ፣ لم يأتوا بدليل، بل بنصف دليل حتى الآن. ነሕተርሞም ኢና፣ ንፈትዎም ኢና። ንሳቶም ዝገብርዎ ናይ ዳዕዋ እንቅስቃሴ ማንም ዓለም ክገብሮ ኣይክእልን እዩ። ኣብ ኢዶም ብዙሓት ብዙሓት ኩፋር መስሊሞም እዮም። እጅትሃድ ኣለዎም፣ ተባዓት እዮም፣ ሙኽሊሲን እዮም፣ ተዋضዕ ኣለዎም። ፈቐዶ በረኻ ይዞሩ እዮም ንዳዕዋ ኢሎም። كل هذا نعترف بهم። ሓደ ሰብ ዘይናቱ ይትቦን ኢኻ። ወላኪን ሰበይትኻን ደቅኻን ገዲፍካ ሰለስተ መዓልቲ ኣብ ካልእ ገዛ ንሰለስተ መዓልቲ ሕደር፣ ንኣርባዓ መዓልቲ ከኣኒ ኣብ ዓድኻ ገዲፍካ ኣብ ካልእ ኺድ፣ ኣብ ፓኪስታን ኣብ ህንዲ ኺድ። أنا ما أدري، ما في، أنا أقول لكم صراحة يعني، መጀመርያ ኣብ ሳዑድያ ክንኣቱ እንከለና እዚ ነገር እዚ ጸኒሑ ብዚ፣ ላኪን من أين لكم ኢልናዮም ወላ ሓንቲ ክብሉ ኣይከኣሉን። حتى شيوخ مثل الشيخ عبد العزيز بن باز، مثل الشيخ محمد صالح بن عثيمين وغيرهم፣ እዚ ነገር እዚ ካበይ መጺኡ ኢሎም ይግረሙ ንባዕሎም። እዚ ሓደ። ካልኣይ ነገር፣ ካልእ ኣላ ሓንቲ ነገር ከኣኒ፣ ናቶም ፍጥረት፣ ናቶም ተሽሪዕ ረሱል ሰለላሁ ዐለይሂ ወሰለም ዘይብሉ፣ ወላ ሰሓባ ዘይብሉ፣ ወላ እቶም ኣርባዕተ ኣኢማ ዘይብሉ፣ ባዕሎም ዝሸርዕዎ ድማ ካልእ ዓይነት ተሽሪዕ ኣሎ። እሱ እንታይ እዩ? ሸኽ መሓመድ ሳልሕ እንታይ ይብሉ? ስብሓንላህ፣ ካልኦት ዑለማ እውን እንታይ ይብሉ? ረቢ ስብሓን ወተዓላ ንጀብሪል ልኢኹ ኣብ ሓደ መጅልስ፣ هذا الحديث مشهور፣ ጅብሪል መጺኡ ንረሱል ሰለላሁ ዐለይሂ ወሰለም ብርኪ ንብርኪ ኮፍ ኢሉ ሓሙሽተ ኣርካን ኣልእስላም ኣዐሊሙ፣ ሽዱሽተ ኣርካን ኣልኢማን ኣዐሊሙ፣ ኣልእሕሳን ኣዐሊሙ፣ ብትእዛዝ ናይ ረቢ ንረሱል ሰለላሁ ዐለይሂ ወሰለም ይሓቶም፣ እሶም ይምልሱ፣ ሰሓባ ሰምዑ። እዚ ቃዒዳ እዚ፣ እዘን 11 ኣርካን ናይ እስልምናን ናይ ኢማን ናይ እኽላስን ኣቐሚጡ ኸይዱ። ጀማዓት ተብሊቕ መጺኦም ነዚ ኣብ ጎኑ ቀሚጦም እንታይ ኢሎም? الصفات الستة። ናይ ጀማዓት ተብሊቕ እዚ እቲ ቀንዲ ናቶም صفات ستة ይብሉ። نركز في الصفات الستة. إيش هي؟ الكلمة الطيبة اللي هي لا إله إلا الله محمد رسول الله، ثم الصلاة، ثم إكرام المسلمين، ثم الدعوة، ثم كذا وكذا. يعني صفات الستة ركيزة ናቶም እዩ። وفين أركان الإسلام، أركان الإيمان ዘይተዐለሙ? እዚታት ኣሎ። على كل حال ሕጂ ከየስፍሓልኩም ነዊሕ እቲ ጉዳይ። ላኪን እዚ ሰለስተ መዓልቲ ምውጻእ፣ 40 መዓልቲ ምውጻእ፣ 4 ሽሁር ምውጻእ ኣብ ዲን ኣሎ እንተ ኢሎም፣ ወላሂ ማ ኣድሪ ኣበየናይ ዲን ከም ዘሎ ኣይፈልጥን። ናይዚ ሓውኪ ከኣኒ ቁሩብ ከኣ ግድድ ኢሉ ሽወያ። ንሱ ኸኣ እንታይ እዩ ሰሪሑ ክንዲ ዝበልዕ፣ ያኒ ጀማዓት ተብሊቕ እናበለ ከምዚ የትዕበና ትብል ዘለኺ ሓቂ የብሉን። ما له حق هذا። لأن እዚ ዝብሎ ዘሎ ጀማዓ ኣብ ተብሊቕ ወይ ከኣ ዳዕዋ ዝብሎ ዘሎ ሙምኪን እንተኾይኑ ፈዳኢል ክኸውን ይኽእል እዩ፣ ጽቡቕ እዩ ክንብሎ ንኽእል። ላኪን ሰሪሕካ ምብላዕ ግን هو من أوجب واجبات الإسلام። ስለዚ من حقكم ሰሪሕካ ብላዕ፣ ንሕና ኣይንኽእለካና ክትብልዎ ሓቂ ናህኩም እዩ። ላኪን ከምኡ በሉ ኣይብለኩምን ኣነ። ንኼር ነገር ሰብ ትደፍኦ እምበር ኣይትጎቶን ኢኻ ንድሕሪት። ኼር ትገብርዎ ዘለኹም ቀጽልዎ። ላኪን መዓድዎ ሰሪሑ ክበልዕ ከም ዘለዎ። ስለዚ ናይ ሕጂ ናይ ጀማዓት ተብሊግ፣ ናይዞም ትብልዮ ዘለኺ ዳዕዋ ትንክፍ ትንክፍ የቢለዮ እምበሪ፣ ብሰፊሑ ከም ደርስ እንድሕር ከቕርቦ ኮይነ ሰፊሕ እዩ። ናዓም፣ ማይክ ፍሪ ኣሕዋት። السلام عليكم ورحمة الله وبركاته. جزاك الله خير، بارك الله فيك ሸኽ እብራሂም። እሞ ኸድር፣ ኻላስ ንስኺ ቀጽሊ፣ ኣነ ብድሕሪት ላይን ክሕዝ እየ እንደገና። ሓንቲ ሕቶ ሓይትና ክንብል ምእንታን። ኦኬ፣ እሞ ኸድር ተሊኺ ማይክ ፍሪ። ሎሚ ኣቡ ዓሊ የለን ድዩ? ኣቡ ዓሊ የለኻን ዲኻ ሎሚ? السلام عليكم ورحمة الله وبركاته. ሽወያ ዶንጊ ኣሎ። I think ካልእ ሻ ገለ ሰግድ ከይዱ ከይከውን። ክምለሰና እዩ ሕጂ። ኦኬ፣ ኦኬ፣ ኦኬ። ኦኬ። السلام عليكم ورحمة الله وبركاته. ኢንሻኣላህ ይስማዕ ይህሉ ይኸውን። ሕቶ ነይራትኒ፣ ኣብዚ ዓዲ፣ ላይክ፣ ጁላይ 4 ዝበሃል ኣለና። ከምዚ ኣብ ዓመት ክሳይ ዘብልዎ። ሕጂ ንሕና እቲ እስላማይ ዕርፊ ከለናስ ብሓንሳእ ንውዓል፣ ኣብ ሓደ ኮይንና ቡን ንስተ ገለ መለ ኢሎ ሰብ ይጽውዓካ ትኸይድ። ሕጂ ኩሉ ዓመት ኣይኖ ሓሙስ ይውዕል ገለ ጸይምካ ኢኻ ትውዕል፣ ግን ኣብኡ ብሓባር ከይድካ ትጻወት፣ ኣብኡ ተፍጥር። እዚ ሰብ እስልምናስ ከመይ እዩ? ንሱ እቲ ዕርፍትና ኢሉ እዩ ሰብ፣ ግን እሶም ብደንቢ እዮም ዘብዕልዎ። ኩሉ ሰብ እዩ ስራሕ ገዲፉ ዝውዕል። ስራሕ ኩሉ ይዕጾ እዩ፣ ተዓጽዩ ከሎ ኢሉ ሰብ ድማ ከምዚ ይገብር። ሕጂ ኣብቲ እስልምናስ ከመይ እዩ ዘዚኣ ሜተድ? ትኽእል ዲኻ? ጽውዑኻ ከሎስ ከድካ ምስኣቶም፣ ምስኣተን፣ ምስተን እስላም ንእስላም ኢኻ፣ ግን ኣብ ገዝአን ትውዕል፣ ትበልዕ፣ ትሰቲ። እዚስ ብእስልምናስ ሕማቕ ድዩ ዋላ እንታይ እዩ ኢለ እየ። ኢንሻኣላህ ትገልጸልና። ኢንሻኣላህ ተረዲኡካ ኸውን። ሰላም ዓለይኩም። ጠይብ፣ እሙ ኸድር፣ ሓንሳብ እዚ ፈሊና ንዛረብ። መጀመርያ ደረጃ ጓል ማድሽቶ ናተይ ዘረባ ናባይ ይምለስ ኣሎ። ሓደ ነገር ተኸፊቱ ኣሎ መስለኒ ባኹም። ኦኬ። ሓደ ነገር ኣጥፍኡ፣ ምኽንያቱ ኩሉ እቲ ዘረባይ ናባይ ይምለስ ኣሎ። ኣይዋ፣ ኣይ፣ ኸላስ፣ ሕጂ ጽቡቕ ኣሎ። ኢዘን፣ እሙ ኸድር፣ ብመጀመርያ ደረጃ ሓደ ነገር ክንፈልጥ ይግባእ። ባህሊ ንበይኑ እዩ፣ ተማም፣ ዲን ንበይኑ እዩ። ዲን እንታይ ማለት እዩ? ዲን እዚ ነገር እዚ ዝገብሮ ዘለኹ ረቢ ክፈትወለይ፣ ኣጅሪ ክህበኒ ኢልካ እትገብሮ፣ ግን መሽሩዕ ክኸውን ኣለዎ። መሽሩዕ ማለት ኣብ ዲንና ዘሎ ነገር ክኸውን ኣለዎ። ምሳይ ኣለኺ እሙ ኸድር? ኩልኹም ትሰምዑ ኣለኹም? ዲን ማለት ረቢ ክረድየለይ፣ ኣጅሪ ክጽሕፈለይ ኢልካ እትገብሮ ተዓቡድ ሊላህ፣ ወላኪን ላቡደ ኣን የኩን መሽሩዕ፣ ብቁርኣን ብሱናን ዝተበተ ክኸውን ኣለዎ። ካብ ጁባኻ እናውጽኻ ዲን ክትብል ኣይትኽእልን ኢኻ። ላኪን ባህሊ ዝበሃል ኣሎ። ወላሂ ባህሊ ሰሙን ሰሙን ንእከብ፣ ንጻወት፣ ንስሕቕ፣ ገለ ቡን ነምጽእ፣ ገለ ነምጽእ፣ ስጋ ነምጽእ፣ ምሽ ዓርፍ ነምጽእ፣ ንበልዕ፣ ከም ባህሊ፣ ከም ሕውነት፣ ማፊ ሸይ። ስለዚ እዘን ኣሕዋት እዚአን ዝገብርኦ ዘለዋ ሲ ኣብ ተወሰነ መዓልቲ፣ ኣብ ተወሰነ ሰዓት፣ እሞ ድማ ኣብ ተወሰነ ወርሒ፣ ኣብ ተወሰነ ሰሙን፣ ንምንታይ እየን ከምኡ ዝገብራ? ዲን እንድሕር ኮይኑ፣ ዲን ኣይኮነን እዚ። እንተ ደኣ ክንጻወት፣ ክንስሕቕ፣ ክንብል ክን ጎል ሓንቲ ነገር የብሉን። ሰብ ከም ድላይ ይጻወት፣ ከም ድላይ ፕሮግራም ይገብር፣ ርሕላ ወጽእ፣ ገለ ገብር፣ ያኒ ኣብዚ ክንቅይዶ ኣይንኽእልና። ስለዚ ዲን ድዩ ወላ እንታይ እየን ድብላ ዘለዋ? እንታይ እየን፣ ብምንታይ እዩ እቲ ዝገብርኦ ዘለዋ ሲ ዲን ኢለን እንድሕር ኮይነን ይጋገያ ኣለዋ። እንድሕር ሙጀረድ ጸወታን ሰሓቕን እንታይ ይበሃል ኮይኑ ግን እዚ ዝኽልክል ነገር የለን ንብል እንሻኣላህ። ካልእ እንተልይዎ እንትን ምስጢር ተልይዎ ንገርና። ላኪን እዚኣ እታ ናተይ መልሲ እንሻኣላህ። ከምቲ እተረድኣኒ ሰላሙ ዓለይኩም ወራህመቱላሂ ወበረካቱ። ሸኽ እብራሂም ስራጅ፣ ኣነ ከብርሃ እንሻኣላህ። ኣነ እውን ክሓተካ ሓሲበ ነይረ ማለት እዩ። እዚ ኣብ ሓደ ዓዲ ኢና ዘለና ምስ ኡሙ ካድር። እትብለካ ዘላ እቲ ጁላይ 4 ዝበሃል፣ መዓልቲ በዓል ናጽነት ናይ ኣሜሪካ እዩ። በዓል ናጽነቶም እዩ። ስራሕ የለን፣ ኩሉ ሰብ የዕርፍ እዩ፣ ኮፍ ይብል። በስ እቲ እስላማይ ግን ናብ ካልእ ቦታ ዝኸዶ ስለ ዘይብሉ፣ እቶም ጸዓዱ ክሰትዩ ከብሉ እዮም ዝሓድሩ። ናብ ካልእ ክኸይድ ስለ ዘይክእል፣ ቆልዑ ትምህርቲ ዕረፍቲ ስለ ዝኾኑ፣ ብሓንሳብ ተጀሚዖም ኣብ ፓርክ ድዩ ፒክኒክ ይገብሩ፣ ባርቢኪ ይገብሩ፣ ብሓንሳብ ኮፍ ኢሎም የዕልላ ጸወታ ማለት እዩ። ግን እዚ እቲ ቀንዲ እቲ መዕረፊኻ ካብ ስራሕ ግን ንበዓል ናጽነት፣ ንመዓልቲ ናጽነት ተባሂሉ እዩ ዝዕረፍ። ሃል ኣብዚ በዓል ናጽነት እሶም ዘዕረፍዎ ንሕና ኸኒ ከምኣቶም ክነብዕሎ ኣለና ዲና? ብሓንሳብ ተጀሚዕና ኩላትና ደቅና ሒዝና ከም ሓፍላ ንገብር? እሱ እያ ትብለካ ዘላ። ባረከላሁ ፊክ። ማይክ ፍሪ። ጠይብ፣ እዚ ናይ በዓል ናጽነት ተባሂሉ ዝግበር ሲ፣ ሀል ሁወ ዲኒ ወላ ናይ ሃገር ጉዳይ፣ ናይ ባህሊ ጉዳይ እዩ? እንታይ ትብሉ ንስኻትኩም? ናይ ነጻነት መዓልቲ ኮይኑስ፣ ያኒ ጸባ ንሰቲ፣ ሕምባሻ ንበልዕ፣ ያኒ ንጻወት ንብል ክበሃል ከሎ፣ ሀል ተዕተብር እዛ ሰብ እዚኣሲ፣ ያኒ እዚ ጉዳይ እዚ ረቢ ክፈትወልና ኢላ ከም ዒባዳ ትሪኦ ወላ ከም ጸወታ፣ ከም ሰሓቕ፣ ከም እንታይ ትበሃል? ፈላሊና ንዛረብ። እንድሕር ከም ዓዲ ሃገሮም ነጻነት ወሲዶም፣ ስለዚ ዓመት ዓመት የብዕሉ፣ ናታቶም እንታይ ይበሃል እዩ? ምስ ሃይማኖት ርክብ የብሉን። ምስ ሃይማኖት ርክብ ተልዮ፣ ሓታ ምስ እስልምና እንተኾይኑ ኣብ ሸርዒ የለን፣ ኣይንገብሮን ኢና። ምስ ናይ ክርስትያን ይኹን ናይ ይሁድ ምስ ሃይማኖት ርክብ ተልዮ ከኣኒ ሃይማኖቶም ክንታብዕ ስለ ዘይፍቀደና ከማን ኣይንገብሮን ኢና። ስለዚ ምስ ሃይማኖት ርክብ ክሳብ ዘይብሉ፣ ያኒ በሊዕካ ሰቲኻ ተጻዊትካ ምፍልላይ ኣነ ማ ኣራ ሸይ። ያኒ፣ ሓንቲ ነገር ኣይርእየሉን። ላኪን ኣልኣውላ ተርኩሁ። ሹብሃ ስለ ዘለዎ እንተ ተገድፈ ሓይሽ። ንምንታይ ኣስለን ሓፍትና ክትሓትት ከላ ሕርኽርኽ ስለ ዝበላ እዩ።